ናትኪ ኤሪትራ። ኣሰይ፣ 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 ኣሰይ። ኣሰይ፣ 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 ኣሰይ። ኣሰይ፣ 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 ኣሰይ። ኣሰይ፣ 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 ኣሰይ። ኣሰይ። ክንዲ ድምፂ ጥይት ስምዕ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መበል ሻምናይ ደረጃ ናይ ጂሮ ዲጣልያ ሎሚ ብልዑል ረስኒ ዘለዎን ተርባጽ ዝፈጠረልናን ደረጃ ቀጺሉ ውዒሉ። መቸም ተዓወት ከም ዝረኣናዮ ሕጂ ቅድሚ ቁሩብ ትለይዎ ተወዲኡ፣ ቢንያም መበል ሓምሻይ ኮይኑ ወዲኡ ኣሎ። ብርግጽ ናይ ሎሚ እታ ዝበለጸት ዕድል እያ ነይራ ንቢንያም። ምኽንያቱ እዚኣ ክላሲክ ናይ ከተማ ውድድር ናይ 153 ኪሎ ሜትር ዝሸፈነ ብዙሕ ዓቐበት፣ ሓያል ዘይኮነ ግን ዓቐበታት ዝነበሮ ገለ ካብተን ክላሲክ፣ ቢንያም ድማ ከም ሄቪ ፌቨሪት መበል ካልኣይ ፌቨሪት ዝነበረላ፣ ቅድሚኡ ድማ ቫንደርፖል እቲ ኣብ ስቴጅ 1 ንቢንያም ብንእሽተይ ዝቐደሞ ቀዳማይ ፌቨሪት ዝነበረላ ስቴጅ እውን ከም ምንባራ መጠን፣ ከምቲ ትጽቢት እውን ካብ ዝጅምር እቲ መደብ ክልቲኦም ብፍላይ ቫንደርፖል ካብ መጀመርያ መጥቃዕቲ ብምፍናው ብሬክ ኣወይ ገይሩ፣ ቢንያም ድማ ተኸቲልዎ። ንነዊሕ ሓደ ዓቢ ጉጅለ ፈጢሮም ንነዊሕ ክኸዱ ውዒሎም። ስለዚ ነዊሕ ኪሎ ሜተራት ኣብ ቅድሚት ክሳብ 60 ኪሎ ሜተር ዝኸውን ናይ 2 ደቂቕ ተደመሮን ተወሰኾ ዝጎደሎ እናኾኑ ይኸዱ ነይሮም። ስለዚ እዚኣ መድረኽ እዚኣ ንቢኒ ናይ ብሓቂ ተስፋ ገይረ ነይረ ኣነ። ምኽንያቱ ዋላ ቀዳማይ እንተዘይኮነ ካልኣይ ክረክብ ይኽእል ኢለ ተስፋ ገይረላ ነይረ። እቲ ጸገም ግን ወይ ከዓ እቲ ስትራተጂ ግን እቶም ምስ በዓል ቢኒ ሃዲሞም ዝነበሩ ምስ ቢንያምን ምስ ቫንደርፖልን ተወዳዲሮም ክዕወቱ ስለ ዘይክእሉ ከጥቅዑ ጥራይ ነይርዎም። ስለዚ ኣብ መወዳእታ ኣብ ከባቢ 50 ኪሎ ሜትር ኣቢሉ ዝሃደመ ጉጅለ ሒዛ፣ ሓሙሽተ ኣባላት ሒዛ ዝሃደመት ጉጅለ እቲ ዝበለጸ ኣድቫንቴጅ ናይዚ መደብ፣ ናይዚ ናይ ሎሚ መድረኽ ክትከውን ክኢላ ማለት እዩ። ገዲም ተቐዳዳማይ ቶማስ ዲጌንት ድማ ቀዳማይ ኮይኑ ካብቶም ኣርባዕተ ኣብቲ ቅጽበታዊ ውድድር ዝቐረቡ ቀዳማይ ኮይኑ ተዓዊቱ። እዚኣ እቲ ስትራተጂ ናይ ቢንያምን ናይ ቫንደርፖልን ምጥምማት እውን ዝፈጠረታ ኮይኑ ትስምዓኒ። ምኽንያቱ 20 ሰከንድ ከሎስ ከርክብዎ ይኽእሉ ነይሮም፣ ግን መን ጎዩ የርክብ? እቲኣቶም ግን ምሉእ ምሉእ ሪዝን ነይርዎም ንበዓል ቢንያም ኣጸቢቖም ክገድፍዎም። ምኽንያቱ ኣብ ላስት ማን፣ ኣብታ ላስት ቮላታ ተገይራ፣ ቢንያምን ቫንደርፖልን ሞር ኣድቫንቴጅ ስለ ዝነበሮም፣ ሞር ክእለት ስለ ዝነበሮም፣ እቲኣቶም እታ ዝተፈጥረት ንእሽተይ፣ ኢንፋክት ቫንደርፖል እዩ ጀሚርዋ እታ መጥቃዕቲ መጀመርያ ኣብ ከባቢ 50 ኪሎ ሜትር፣ ካብ 50 ንላዕሊ ኪሎ ሜትር ከሎ፣ ንሱ ድማ ጽቡቕ ገይሩ ተፈቲቱ ጸኒሑ። ቢንያም ግን ነቲ ጋፕ ኣጸባቢቡ ምስ ኣርከቦ፣ ልክዕ ንሳ ሰትል ክትገብር ከላ፣ እቶም ካልኦት ድማ ጽቡቕ ዝኾነ መጥቃዕቲ ገይሮም። ኣብታ ዘጥቅዐት ሓሙሽተ ኣባላታ ክልተ ደቂ ጋንታ ናይ ሎቶ ስለ ዝነበሩ፣ እዚ ድማ ዓቢ ድፍኢት ኮይኑ፣ ክልቲኦም እናተደጋገፉ ስለ ዝኸዱ ዝነበሩ። ስለዚ ናይ ሎሚ was a little bit of disappointment, but hey, come on. We have a 22 years old፣ ወዲ 22 ዓመት ሰብ ኢና ሒዝና ንዛረብ ዘለና። ናይ ብሓቂ ምሉእ መዓልቲ ኣብ ቅድሚት፣ ንምሉእ ስቴጅ ሓደ ጸሊም ኣብ ቅድሚት ምስታ ብዓብላልነት ክዘልል ዝወዓለት ጉጅለ ዝወዓለ ሰብ ብምዃኑ፣ we are very proud and that was really, really powerful performance. Of course, disappointed ከም ዝኸውን ርግጸኛ እየ። ምኽንያቱ ካብቲ ኩሉ ሓጎጽጎጽ ናይ ዓባይ ጉጅለ ወጺኡ ምስ ምንባሩ፣ ሎሚ ንሱ ንዕኡ ሓጺዋ ከም ዝነበረ ነዛ ስቴጅ ይርድኣኒ እዩ። ምኽንያቱ ቢንያም ሎሚ ልክዕ ከምታ ኣብ ቤልጅዩም ወርልድ ቻምፒዮንሺፕ፣ እታ ክላሲክ ናይ ቤልጅዩም ዝተዓወታ፣ ልክዕ ከማያ ነይራ። ናይ ሎሚ እውን ቁሩብ ትለይ ዓቢ ጉጅለ ስለ ዝነበሩ፣ ኣብ መንጎ ምጥምማትካ ስለ ዝነበራ፣ እቲኣቶም ኸሲቦምሎም። በቲ ኮይኑ በቲ መበል ሓምሻይ ኮይኑ ኣትዩ ኣሎ። ስቲል ኣብ ነፍሲ ወከፍ ቅጽበታዊ ውድድር ካብቶም ፋይፍ ኣይወረደን ኣሎ። We are very, very, very proud of him. ኣብ ናይ ሎሚ ንቢንያም ዝያዳ ዝጸለውዎ ኣትለታት ወይ ከዓ ተቐዳደምቲ እንታይ ይብሉ ብዛዕባ ቢንያም? ቢንያም እንታይ ክገብር ኣለዎ? ኣብዚ ዘለዎ ብቅዓት ናይ ቮላታ ወይ ከዓ ስፕሪንቲንግ እንታይ እንታይ የድልዮ? ምናልባት እዛ ምኽሪ እዚ I hope ይሰምዓ ኸውን። ኣዝዩ ጽቡቕ ዝኾነ ካብቶም ክኢላታት ነዚ ዓውዲ እዚ ዝዋስኡሉ ዝነበሩን ኣብ ዓወታት ዝተጎናጸፍሉን ደቂ ዓድና ኣይከንስ ናይ ብሽክሌታ ካብ ዝኾኑ ክንሰምዕ ኢና። Really powerful ንዓይ እውን ዝመሰጠኒ ስለ ዝኾነ ናብኡ ከስግረኩም እየ። ዝቕፅል ስቴጅ ናይ ፅባሕ ናይ ጎቦታት እዩ፣ ናይ GC፣ more focus ናብ GC እዩ። ድሕሪያ ዘላ ግን more ክላሲክ ከምዚኣ ኣላ፣ ዓቐበታት ዘለዋ ንቢንያም እውን ፊት ክትገብራ ትኽእል ውድድር እያ። ስለዚ we have another many chances ኣለዎ ቢንያም። እቶም ክትረኽብዎ ትኽእሉ ሞራል ሃብዎ፣ ኣጆኻ። There is still a lot of room for you. Even ኣብዛ ጅሮ እንተዘይተዓወትካ ምሉእ ዕድል ኣለካ። And we are so proud of you ቢንያም፣ ቀፅለሉ። ሕጂ ንቢንያም ክጠቅም ዝኽእል ምኽሪ ክንርኢ ኢና። እምበኣር ብዛዕባ ብሽክሌታ ክንዛረብ ከለና ኩሉ ግዜ ኣብዚ ሕጂ ዘሎ ኩነታት ጥራይ ቢንያም፣ መርሃዊ፣ ናትናኤል ንሶም ዝገብርዎ ዘሎ ዓወት ምጥቃዕን ምንጭብጫብን ሞራል ምሃብን እኳ ፅቡቕ ተኾነ፣ ቁሩብ ንድሕሪት ተመሊስካ ንድሕሪት ፈሊጥካ ካብኡ ከመይ ጌርካ ንቕድሚት ክትከይድ ትኽእል ክንሓስብ ስለ ዘለና፣ ኣብዚ ቀረባ መዓልታት ኣብ ሓደ ቻነል ግዱሳት ኤርትራውያን ሰመረ ሲነማ ኢንተርቴይንመንት ኣብ ዝበሃል ንቢንያም ዘድንቖምን ከም ናቱ ኣብነት ወይ ከዓ ሮል ሞዴልስ ዝሪኦምን ኣትለታት ከም በዓል ዮናስ ዘካርያስ ሓላባይ ከምኡ እውን ሜሮን ተሸመ ምስኣቶም ኢንተርቪው ዝገበርዎ ይርኢ ነይረ። It was really, really good። ምክንያቱ ብዙሕ ኮንቴክስት ክህቡና ክኢሎም። ምክንያቱ ፅንሕ ኢለ እውን ክገልፆ እየ፣ ብሽክሌታ ናይ ሃገርና ዓቢ ተስፋ ዝህበካ ሎሚ ቢንያም ዝገብሮ ዘሎ ወይ እቶም ካልኦት መርሃውን ናትናኤልን ካልኦት ኣብዚ ዘይንጠቕሶም ዘለና ኣብ ዝተፈላለየ ክለባት ናይ ምዕራባውያን ሃገራት ዝገብርዎ ዘለዉ ጥራይ ክንርኢ የብልናን። ካበይ እዩ እዚ ዝመፅእ ዘሎ? ንመፃኢ ኸ እንታይ ተስፋ ኣለና? ምርኣይ ኣገዳሲ እዩ። So ኣብዛ ኢንተርቪው መጀመርያ ምስ ዮናስ፣ ምናልባት ነቶም ንኣሽቱ ዘይትፈልጥዎ፣ ዮናስ ዘካርያስ ወይ ሓላባይ ገለ ካብቶም ኣዝዮም ዓቢ ኣበርክቶ ኣብ ብሽክሌታ ናይ ሃገርና፣ ካብቶም ምኩሓት ቮላቲስታ ወይ ከዓ ስፕሪንተርስ ናይ ቅፅበታዊ ውድድር ክኢላ ዝነበረ፣ ኣብ ኤርትራ ድማ ብዙሕ ዓወታት ዝሓፈሰ ኣትለት እዩ። So ንሱ ኣብዚኣ ኣብ ቀረባ ኣብዚኣ ኢንተርቪው ካብ ዝገበርዎ ኣብ ሰመረ ሲነማ ኢንተርቴይንመንት ኬድኩም ምሉእ ትሕዝቶ ክትርእይዎ ትኽእሉ እዮም። Very interesting። ሕፅር ብዝበለ ክነግረኩም ገለ ካብተን ንዓይ ዝመሰጣኒ ዘረባ ናቱ፣ ሓንቲ ሕቶሲ ሓደ ብሉፅ ቮላቲስታ ወይ ከዓ ስፕሪንተር ንብሎሲ እንታይ ረቋሒታት ከማልእ ኣለዎ ንዝብል ሕቶ ክምልስ ከሎ፣ መን ይውዓል መን ይምከር፣ ዝወዓለ መን ይንገር ዝወዓለ እንዲ ዝበሃል፣ ካብ ዮናስ ንላዕሊ ክነግረና ዝኽእል ብዛዕባ እዚ ኸዓ ክህሉ ኣይክእልን እዩ። So እንታይ ኢሉ? ሓደ ብሉፅ ስፕሪንተር ንሓደ ሰብ፣ ንሓደ ተወዳዳሪ ብሉፅ ስፕሪንተር ወይ ከዓ ናይ ቅፅበታዊ ውድድር ክኢላ ዝገብሮ ነገር ኣርባዕተ ረቋሒታት ጠቒሱ። መጀመርያ ፍጥነት ኢሉ። ኣብቲ ሓፂር ዘሎ ግዜ ፍጥነት ክህልዎ ክኽእል ኣለዎ። ፍጥነት ምስ ድማ ፓወር ክህልዎ፣ ፈጣን ክትከውን ከለካ ሓይሊ ክህልወካ ኣሎ። ብዙሕ ኦክሲጅን ኣብ ውሽጥኻ ሒዝካ ንዑ እናቃፀልካ ሓድሽ ኦክሲጅን ከየእተኻ ልክዕ ከምዚ ቲፎ ኣቲኻ ባሕሪ ኣብ መሐንበሲ ትኸዶ፣ ከምኡ ድማ በቲ ዘለካ ኦክሲጅን ጥራይ እናተጠቀምካ ንነዊሕ ተኩስካ ክትከይድ ፓወር ክህልወካ ክኽእል ኣሎ ኢሉ። ሳልሰይቲ ድማ ትብዓት ክህልወካ ኣሎ ኢሉ። ቮላታ ወይ ከዓ ስፕሪንቲንግ ናይ ትብዓት ነገር እዩ። መዓስ ትብገስ፣ ብኸመይ ትብገስ፣ ብዙሕ ትብዓት ክህልወካ ኣሎ። ተባዕ ተዘይኮይንካ ድሕርሕር ክትብል ክትተርፍ ትኽእል ኢኻ ኢሉ። ኣብ መወዳእታ ድማ ክልተ ነገራት ብሓደ ሓዊስወን፣ timing and decisiveness ኢለየን ኣለኹ። እሱ ቮላታ ወይ ከዓ ስፕሪንቲንግ ናይ ግዜ really intelligently decide ትገብረሉ፣ ኣብ ሓደ ነጥቢ ቀልጢፍካ ኣብ ውሽጢ ሰከንድስ ካልኩሌት ጌርካ now I go ኢልካ እንተኸይድካ ኢኻ ክትዕወት ትኽእል ብምባል ኣገደስቲ ነጥብታት ጠቒሱ። እዚኣተን ድማ ብምልአን ምስ ቢንያም ኣለወን፣ ከቃንየንን ከቀናብረንን ጥራይ ኣለዎ ኢሉ ማለት እዩ። I love this really። ንዓና እውን ዓብዪ ትምህርቲ ኮይኑና ኣሎ ማለት እዩ። እታ ካልኣይቲ ድማ ብዛዕባ ጋንቱ ክምልስ ከሎ፣ ቢንያምስ እኹል ደገፍ ዘይረክብ ኣሎ ካብ ጋንቱ። ኩልናሲ ፅቡቅ ክስምዓና ኣይቀንየን። ምክንያቱ ማርክ ካቨንዲሽ ናብቲ ቮላታ ክቐርብ ከሎ ከመይ ገይሮም ሒዞሞ ክሳብ እታ ሓፃር መንገዲ ትተርፎ ቦታ ሒዞምሉ፣ ፅቡቅ ቦታት ሒዞም ከም ዘበግሶ ርኢና ኣለና። ቢንያም ግን ከባቢ 500 ወይ ልዕሊኡ በይኑ እዩ ዝመፅእ። እታ ማልያ ናቱ ጥራይ እያ ዘላ ኣብቲ ቦታ። So it doesn't help him። ኣብዚኣ ሕጂ ዮናስ እውን ምሳና ይሕግዝዎ የለውን፣ ክመሓየሽ ክኽእል ኣለዎ ብምባል ክዛረብ ከሎ፣ ንሱ ግን ብፍላይ ኣብ ተስዓታት ኣብ ዝነበረሉ፣ 97 ከም ኣብነት ተጠቒሱ ነይሩ፣ ኣብኡ ብዘይ ናይ ጋንታ ደገፍ ይዕወት ከም ዝነበረ፣ እንታይ ጥበብ ይጥቀም ነይሩ ግን፣ ምናልባት እዚኣ I hope ንቢንያም እውን ነጊርዎ ክህሉ፣ እንታይ ይጥቀም ነይሩ ኢሉ፣ እንታይ ወይ ከዓ ዮናስ ቢንያም እንታይ ክጥቀም ይኽእል ኢሉና ኣሎ። ቢንያም ነቶም መቀናቕንቱ ከም በዓል ዲማ፣ ከምኡውን ኣኖ ዲማ ድዩ፣ ካለብ ኢወን ድዩ፣ ማርክ ካቨንዲሽ ድዩ፣ ንዕኦም ተጸጊዑ ክሕዞም ኣሎ። ልክዕ ከም ጋንቱ ከስሕብዎ ምስኦም ተጸጊዑ ክኸይድ ኣለዎ። ግን ከይዕጾ ኸኣ ጥንቀቕ ኣለዎ። ምኽንያቱ እቶም ነቶም ደቂ ጋንቶም ዝጻወቱ ዝነበሩ ቦታ ክገድፍሎም ከለዉ ንቢንያም ክዓጽዎ ይኽእሉ ኾኑ እዮም። ስለዚ እዚኣ ክጥቀመላ ከም ዝኽእል ብምባል ሓደ ኣዝዩ ውሕሉል ምኽሪ ሂቡ ኣሎ ማለት እዩ። And I love that። ካብኡ ውፅኢልና ናይ ዮናስ ዘካርያስ was very, very powerful። ብዙሕ ክእለት ዘለዎን ተመክሮ ዘለዎን ነጥቢ እውን እዩ። ክምለሶ እየ ጽንሕ ኢለ። ሜሮን ተሸመ ድማ ሓደ ኤርትራዊ ኣትለት ኣብ ዝሓለፈ ዓመታት ኣብ ብዙሓት ናይ ኤውሮጳ ክለባት እውን ክፃወት ዝኸኣለ እዩ። ብኣፍሪቃ ደረጃ እውን ብዙሕ ዓወታት ዝሓፈሰ እዩ። ንሱ ድማ ገለ ካብቲ ዝተዛረቦ ዝፈተኽዎ እንታይ ኢሉ፣ ቢንያም ንስእሊ ናይ ኤርትራውያን ተቐዳደምቲ ብሽክሌታ ዳርጋ ኣብ ምቕያርን ነቲ ዝነበረና ቅርጺ ኣብ ደገን ኣብ ውሽጥን ኣብ ምድምሳስ ዓቢ ተራ ይጻወት ኣሎ ኢሉ። እንታይ ኢሉ እሱ? መብዛሕትኡ ኤርትራዊ ደገ ክኸይድ ከሎ ናይ ጎቦ ክላይምበር ወይ ከዓ ሓኾርቲ ናይ ላዕሊ ክእለት ዘለዎም ኣብኡ ጥራይ ስፔሻላይዝ ዝኾኑ እምበር ኣብ ጎላጉልን ኣብ ቮላታን ብዙሕ ክእለት ዘለና ኣይመስሎምን እዩ እቲ ስእሊ ናትና። ልክዕ ከምቲ ተቐዳደምቲ ናይ ጉያ ናይ ነዊሕ ኪሎ ሜተራት ጥራይ ዝኾኑ ኣፍሪካውያን ከምኡ እዮም ዝኾኑ እዮም ዝብል ስእሊ ነይርዎም። ነዚ ድማ ቢንያም ሃደሽደሽ ኣቢልዎ ኣሎ። ኣብቲ ክድፈር ዘይክእል ዝመስል ዝነበረ ነጥብታት ከም በዓል ቮላታ ስፕሪንቲንግ ማለት እዩ፣ ኣብኡ መፂኡ ማዕፆ ብምኳሕኳሕ ሓደ ግዜ ዘይኮነ ከዓ ብተደጋጋሚ ኣብ ጅሮ ዲ ኢጣልያ ዝኣክል ብተደጋጋሚ ብምምላሱ ሓደ ዓቢ ስእሊ፣ ሓደ ዓቢ ጎቦ ኣፍሪስልና ኣሎ። ድሕሪ ሕጂ ኤርትራውያን ተቐዳደምቲ ብሽክሌታ ኣብ ኩሉ ዓውዲ ከድምዑ ከም ዝኽእሉ እዚ ማይንድሰት ወይ ከዓ እዚ ፐርሰፕሽን ብምስባሩ ሓደ ዓቢ ዓወት እዩ እዚ ኢሉ። ዋላ ኣብ ኤርትራ እውን እንተኾነ ጎቦ ክድይብ ዘይክእል ከም ብቁዕ ኣትለት ኣይቁጸርን እዩ ብምባል እዚ እውን ክቕየር ከም ዘለዎ ኣተሓሳሲቡ ማለት እዩ። And this is really, really powerful። ምኽንያቱ ንሰባት መብዛሕትኡ ግዜ ዝኣስሮም እቲ ኣብ ርእሶም ዝቐረፅዎ ስእሊ እዩ። ስለዚ ነዚ ድማ ቢንያም ኣፍሪስዎ ብምህላዉ ደስ ኢሉኒ ብምባል ኣዝዩ ፅቡቕ ዝኾነ ትንተና ሂቡ። ካብዚ ኩሉ ክንመሃሮ ንኽእል ሓንቲ ስእሊ ላብዚያ እውን ተደጋጋሚ ክደግማ እየ። ዕዉት ስፖርት ናይ ብሽክሌታ ክኸውን ዘኽኣሎ ነገር እንተሎ ናይ ምውርራስ ኢፌክቲቭ ሰክሰሽን ፕላኒንግ ስለ ዝተገበረ እዩ። እቶም በዓል ዮናስ ዘካርያስ ኣብቲ ውድድር ዓቢ ክእለት ዝነበሮም፣ ነቲ መብዛሕትኡ ንእሽተይ ድማ ሌጀንድስ ወይ ከዓ ሂሮስ ናቶም ዝነበሩ ንሳቶም ከሰልጥንዎም ስለ ዝጅምሩ ዘለዉ ነቶም ንኣሽቱ ዓቢ ሞራልን ፍናንን ነዚኦም ከነኹርዕ በቲ ናቶም ጥበብ ከይዶም ንክዕወቱ ዓቢ ዕድል ኣለዎም። እዚ ድማ እዩ ነቲ ስፖርት ነዚ ብሽክሌታ ዕዉት ክገብሮ ዝኽእል። ዳንኤል ነቶም ትሕቲኡ ዘለዉ ከሰልጥን፣ ዮናስ ዘካርያስ ነቶም ድሕሪኡ ዝመፁ ከሰልጥን ምስ ጀመረ ብኸምዚ እናተወራረሱ እቶም ታሕቲ ዘለዉ ድማ ሞራልን ፍናንን ረኺቦም ንላዕሊ ገጾም ብምኻድ ሕጂ ድማ ኣብቲ ዝለዓለ ጥርዚ ቢንያም ዓቢ ኣርኣያ ኮይንዎም ኣሎ። እዚ ዓይነት ናይ ምውርራስ ልምዲ ብምህላዉ ድማ ኣዝየ ይሕጎስን ይኾርዕን ኣነ ማለት እዩ። በዚ ድማ ኢና ኸዓ ዕዉት ዝኾነ ውድድር፣ ዕዉታት ዝኾኑ ኣትለታት ከነፍሪ ንኽእል ኢለ ዝኣምን ማለት እዩ። ከምዚ ኣብ ድሕሪት ትሪእዎ ዘለኹም ብዙሕ ስእልታት ነዊሕ ሰረት ዘለዎ ናይ ምውርራስ፣ I hope ከምዚ ዓይነት ምውርራስ ኣብ ካልእ ዓውዲ ከነምፅእ፣ ኣብ ኩዕሶ እግሪ ዘሎ ኣይመስለንን፣ እንተሎ ኮይኑ ቀስ ኢልና ንሪኦ። ኣብ ካልእ ዓይነት ኣብ ኩሉ እቲ ክእለታትካን ፅቡቕ ነገርካን ከተውርሶ እንተዘይክኢልካ ትርጉም የብሉ። It's gonna be lost። That's why ሓደ ሓደ ግዜ ትሪኦም ኢኻ ሓደ ሓደ ሃገራት ኣዝየን ፅቡቕ ነይረን ህልም ኢለን ዝጠፋ። ስለምንታይ? ኢፌክቲቭሊ ምውርራስ ስለ ዘይተገበረ። ስለዚ ብቐፃልነት ሓያል ኮይንካ ክትከይድ ተኮይንካ ግን ሓድሽ ንእሽተይ ክትምልምልን ከተተባብዕን ከምኡ ድማ እቶም ኣብቲ ዓውዲ ዕዉታት ዝነበሩ ተሳተፍቲ ኣብቲ ስፖርት ክኾኑ ኣለዎም፣ ነቶም ንኣሽቱ ክምልምልዎም ክኽእሉ ኣለዎም። And this is what gives me hope። ኣብ ስፖርት ጥራይ ከ ኣይኮነን ክሕፀር ዘለዎ፣ ኣብ ኩሉ እየ ዝብል ዘለኹ። ኣብ ትምህርቲ ከምኡ፣ ኣብ ቢዝነስ ከምኡ፣ very important። ኣብ ቢዝነስ ገለ ካብቲ ዘይወራረስ ነገር እንተሎ ኣብ ሕብረተሰብና ቢዝነስ እዩ። ምኽንያቱ ንፉዕ ኣቦ ኣብ ቢዝነስ ፀኒሑ ከምቲ ዝግባእ ናብቶም ደቂ ስለ ዘይውረስ እቲ ትካል እናሓመቐ እናተደምሰሰ ይኸይድ። And this is very, very bad። That's why ኣብዚ ምዕቡል ዓለም ካምፓኒታት ብኮርፖሬሽንስ ዝኾና። እንታይ ማለት እዩ? ኮርፖሬሽንስ ነብሱ ናይ ምትካእ ክእለት ስለ ዘሎ። Of course ኣብ ኮርፖሬሽን ኩለን ይተኻኽኣ ማለት ኣይኮንኩን። ካብኡ ናብኡ ግን ይሓይሽ፣ ምኽንያቱ ኣብ ሓደ ሰብ ዝምርኮስ ትካል ከይከውን ማለት እዩ። ናብ ካልእ ከይከደና ኣብ ኩሉ ዓውዲ ናይ ምውርራስ ባህሊ፣ ኣብ ፖለቲካ ድማ ብዓብዩ ብዓብዩ ናይ ምውርራስ ባህሊ ኣብ ፖለቲካ ከድመ የድልየካ። ዘመሓድሩ ዘለዉ ነቶም ንኣሽቱ ከስግሩሎም ኣለዎም። ኢፌክቲቭሊ ኣሰልጢኖም ኣማኺሮም ከሕልፉሎም ኣለዉ። ንእሽተይ ቁንጭል ከብላ ኣብ ሲንጋፖር ሓደ ከም ኣብነት ዝጥቀስ እቲ መራሒ ዝነበረ ቀስ ኢሉ ነቲ ስልጣን ኢፌክቲቭሊ ናብቶም ድሕሪኡ ዝነበሩ ኣስጊርዎ። እታ ሃገር ድማ ካብ 70ታት ክሳብ ሎሚ ኣብ ጥርዚ ናይ ቴክኖሎጂ ምዕባለን ትርከብ። ስለዚ ነዚ ሞዴል ናይ ብሽክሌታ ጌርናዮ ዘለና ኣብ ኩሉ ዓውዲ ከነሰጋግሮ፣ ኣብ ኢንጂነሪንግ፣ ኣብ ሳይንስ፣ ኣብ ቢዝነስ፣ ኣብ ባህሊ፣ ኣብ ኩሉ ክንወራረስ ከም ዘለና ከዘኻኽር ይፈቱ። እዚ ስፖርት እዚ ኢንስፓየር ገይሩና ናብ ካልእ ዓውዲ ትራንስሌት ክንገብሮ እዩ ትምኒተይ እሞ፣ ሕጂ እውን ምስ ሓንቲ ኣዝያ ትምስጥን ሞራል ትህብን ደርፊ ክገድፈኩም እየ። ከም ወትሩ ደስ ተይልኩም ሞራል ንዓይ ዘይኮነ ንበዓል ዮናስ፣ ንበዓል ቢንያም፣ ንበዓል መርሃዊ፣ ከምኡ እውን ንበዓል ናትናየ፣ ነቶም ብዙሓት ኣብ ድሕሪት ዘለዉ ኣሕዋትኩም ዝቀዳደሙ እንተለዉ፣ ተበግሶ እንተለዎም፣ ፕሊዝ ሓደራኹም ሓግዝዎም፣ ሞራል ሃብዎም። ጽባሕ ንግሆ ድማ ሓደሽቲ ቢንያማትን ከምዞም ሕጂ ዘለዉ ክፈርዩልና እዮም። Thank you so much ጽን ኢልኩም ስለ ዝሰማዕኩምኒ። ከም ወትሩ ድማ ከምዚ በብእዋኑ ከምጽእ ክፍትን እየ። እንኳዕ ሓጎሰና፣ ሓጎስና ድማ ቀጻልነት ንኽህልዎ ክንሰርሓሉ ይግባእ እናበልኩ ክሰናበተኩም እየ። ቻው። ኣንታ በዓል ቅያ ሓወልቲ መንነት፣ ኣይ ሕልሚ ዝቐየርካ ናብ ህያው ክውንነት፣ ኣይ ዓወት ልማድካ እዩ ሎሚ እውን ከም ትማል፣ ኣይ ናይ ተስፋ ዳሜራ ዘይቅህም ነበልባል፣ ኣይ ነቒሉ ዘይምለስ ተዓዋቲ ህዝቢ፣ ኣይ ክብርኻ ዝናኻ ኮይኑ መዛረቢ። ተሓጎሱ ብደስታ ዓልሉ፣ ኣሰይ ኣሰይ ወፈራ ሰሚሩ። ተሓጎሱ ብደስታ ዓልሉ፣ ኣሰይ ኣሰይ ወፈራ ሰሚሩ። ተሓጎሱ ብደስታ ዓልሉ፣ ኣሰይ ኣሰይ ወፈራ ሰሚሩ፣ ሰሚሩ። ብደስታ ዓልሉ፣ ኣሰይ ኣሰይ ወፈራ ሰሚሩ። ሰሚሩ፣ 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 ሰሚሩ። ኣርማና ንሳያ መለክዒት ክብረት፣ ህይወትና ወፊና ንንብራ ብህይወት። ናይ መብጽዓ ተኽሊ ብደምና ትዓቢ፣ ኣፍሪካዊት ሃገር ኣደ ለዋህ ህዝቢ። ብወገን ሃይማኖት፣ ብቋንቋ፣ ብዘርኢ ትምኒትካ ኣምኪኖም ክነብቱ ካብ ጽልኢ። ደብዛዝ ከሎ ዘመን ግብ ዝበለ ድነ፣ ሓያል ቅልጽምካ እዩ ንኹሉ ዘምከነ። ዕጉስ ከም ኣንበሳ ኤሪትራዊ ሓየት፣ መዘና የይብልካን ብእውነት ኢለ ብእውነት፣ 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 ብእውነት። ይብል ኣሎ ነፍሲ ካባኻ ናባኻ ብርሃን ዘበሰረ ቀንዴል ብምዃንካ። ኣይ ኣርማና ንሳያ መለክዒት ክብረት፣ ኣይ ህይወትና ወፊና ነንብራ ብህይወት፣ ኣይ ናይ መብጽዓ ተኽሊ ብደምና ትዓቢ፣ ኣይ ኣፍሪካዊት ብርሃን ኣደ ለዋህ ህዝቢ፣ ኣይ ንስኺ ኩርዓትና ንስኺ ተስፋና፣ ኣይ ምድረ ገነት ኩኒ ኤረይ ዓንብብልና። ኣብ ኩሉ መዳይ ሻማ ሻማ በል፣ ኣብ ኩሉ መዳይ ሻማ ሻማ በል፣ ንልዑልነት ንኽብሪ ሃገር ሕድሪ ኣለና ዘይስገር፣ ሕድሪ፣ ሕድሪ ኣለና ዘይስገር፣ ሕድሪ ንልዑልነት ንኽብሪ ሃገር፣ ሕድሪ ኣለና ዘይስገር፣ ንልዑልነት ንኽብሪ ሃገር፣ ሕድሪ ኣለና ዘይስገር። ኣሰይ፣ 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 ኣሰይ። ኣሰይ፣ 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 ኣሰይ። ኣሰይ፣ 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 ኣሰይ። ኣሰይ፣ ኣሰይ፣